ሰዓት 9 ምሸት ኣኺሉ ኣሎ። ኣስመራ ካብ ዝመደበሩ ስቱድዮ ኤሪ ቲቪ ዜናዊ መሰናድኦና ንፍልም ኣለና። ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ንሎሚ ቀዳም 20 ነሓሰ ዝተዳለወ ዜናታት ውሽጥን ወጻእን ዘቕርበልኩም ኤፍሬም ግደ። ክሳብ ፍጻመ ምሳና ክትጸንሑ ብኽብሪ እናዓደምኩ ኸኣ ብቐንዲ ነጥብታት ፍልም። ሎሚ ብዝተገብረ መርመራታት ክንክን ክግበረሎም ዝጸንሑ 12 ዜጋታት ሓውዮም ተፋንዮም። ኣብ ንኡስ ዞባ ኣፍዓበት ህልዊ ኩነታት ሕማም ዓሶ ንምህድህሳስ ዝዓለመ ርክብ ተኻይዱ። መደበር ፈልሲ ማይ ድማ መደባት ሓምላይ ወፍሪ ኣብ ምዕዋዝ ዝነኣድ ኣበርክቶ ትገብር ኣላ። መሰጋገሪ መንግስቲ ጫድን ተቃወምቲ ጉጅለታትን ሃገራዊ ዕርቅን ምግባር ዝሕግዝ ዋዕላ ጀሚሮም። መስመር ባህርያዊ ጋዝ ኖርድ ስትሪም 1 ብምኽንያት ጽገናን ሰለስተ መዓልታት ሰደድ ከም ዘቋርጽ ሩስያ ሓቢራ። ኣብ ርእሰ ከተማ ሞቓዲሾ ብዝተኻየደ መጥቃዕቲ ሰብኣዊ ክሳራ ወሪዱ። ሓበሬታ ካብ ሚኒስትሪ ጥዕና። ኮሮና ቫይረስ ተረኺብዎም ኣብ ዞባ ማእከል ክንክን ክግበረሎም ዝጸንሑ 12 ዜጋታት ሓውዮም ሎሚ ተፋንዮም ኣለዉ። በዚ መሰረት እዚ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 10,149 በጺሑ ኣሎ። 10,029 ካብዚኣቶም ሓውዮም ዝተፋነዉ 103፣ ብሞት ዝተፈልዩ 17 ድማ ገና ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና 20 ነሓሰ 2022። ኣብ ንኡስ ዞባ ኣፍዓበት ህልዊ ኩነታት ሕማም ዓሶ ንምድህሳስ ዝዓለመ ሰብ ሞያ ጥዕና፣ ምምሕዳር ንኡስ ዞባን ከባብን ከምኡውን ኣጋር ሓካይምን ካልኦት ኣካላትን ዝተሳተፍዎ ርክብ ብ16 ነሓሰ ተኻይዱ። ኣብቲ ኣብ መደበር ጥዕና ፈልከት ዝተኻየደ ኣኼባ፣ መልከፍቲ ዓሶ ካብ ዓመት ንዓመት እናዛየደን ዝኽሰተሉ ከባቢታት እናሰፍሐን ይመጽእ ከም ዘሎ ብኣብነት ዝተሰነየ መብርሂ ተዋሂቡ። ብመሰረት እቲ መግለጺ፣ ኣብተን ኣቐዲሙ ዓሶ ብብዝሒ ዝረኣየለን ዝነበረ ቃምጭዋን ቅላመትን ትሽዓተ ሰባት ብሕማም ዓሶ ከም እተለኽፉ ክረጋገጽ እንከሎ፣ በንጻሩ ኣብቲ ካብ መልከፍቲ ደሓን ዝነበረ ከባቢታት ፈልከት ቁጽሪ መልከፍቲ 70 ከም ዝበጽሐ ክፍለጥ ተኻኢሉ ኣሎ። ዝበዝሑ ካብቶም ዝተለኽፉ ኣብ ልምዳዊ ዕደና ዝተዋፈሩ ከምኡውን ሰበኽ ሳግማዊ መነባብሮ ዝመርሑ ምዃኖም ዝሓበረ ሓላፊ መደበር ጥዕና ፈልከት ነርስ ጸጋይ ዮሴፍ፣ ኣብተን ቀወምቲ ዓድታት ኣብ ምክልኻል ዓሶ ዘተኮረ ቀጻሊ ጎስጓስ፣ መደባት ጽሬትን ምዕዳል ናምስያን ስለ ዝካየድ ተርእዮ መልከፍቲ ከም ዘየለ ኣረዲኡ። ሓላፊ ኣገልግሎት ጥዕና ኣብ ንኡስ ዞባ ኣፍዓበት ነርስ ኣስራት ኣሚነ ብወገኑ፣ ካብ 2019 ብመልከፍቲ ሕማም ዓሶ ዝሓለፈት ህይወት ከም ዘየላ ብምርግጋጽ፣ መልከፍቲ ንምግታእ እቲ ቃልሲ ቀጻሊ ስለ ዝኾነ ተራ ኣጋር ሓኻይም ክዓዝዝ ኣዘኻኺሩ። ሓላፊት ህዝባዊ ጥዕና መንእሰይ ዲቦራ ተኽለወይኒ ድማ፣ ምልክታት ሕማም ዓሶ፣ ዓይነታት ጣንጡ፣ እቲ ሕማም ዝመሓላለፈሉ ኣገባባት፣ ከምኡ ድማ መድሃኒት ብግቡእ ዘይምውሳድ ዘስዕቦ ሓደጋ ዝምልከት ዝርዝራዊ ሓበሬታ ሂባ። ኣብ መወዳእታ፣ ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ፣ ምጥፋእ ሕማም ዓሶ ሓላፍነት ኩሉ ኣካል ሕብረተሰብ ስለ ዝኾነ፣ ቀጻልነት ዘለዎ ሓባራዊ ስራሕ ክካየድ፣ ህዝቢ ኣብ ሰሙን ሓንሳብ ዘካየዶ ዘሎ ናይ ጽሬት ከባቢ ወፈራ ድማ ክቕጽል ጸዊዑ። ተሳተፍቲ ከኣ ንጥፈታት ከባቢያዊ ጽሬት ከም ዝቕጽልዎ ብምርግጋጽ፣ ጸረ ጣንጡ መድሃኒት ብቐጻሊ ክንጸግ፣ ኣብ ምክልኻል ዓሶ ብተወፋይነት ዝዋስኡ ዘሎ ኣጋር ሓኻይም ደገፍ ኣመሓደርቲ ከባብን ህዝብን ከይፍለዮም፣ ልምዳውያን ዓደንቲ ዝፍሕርዎ ጎዳጉዲ ንምፍራይ ጣንጡ ምቹእ ይኸውን ስለ ዘሎ፣ ሕጋዊ ስጉምቲ ክውሰደሉ ዝብልን ካልእን ርእይቶታት ኣቕሪቦም። መደበር ፈልሲ ማይ ድማ ዓመት መጸ ብወፍሪ ተምሃሮን ልምዓትን ህዝብን ዝዕመም መደባት ምግራብ ኣብ ምዕዋቱ ዝምስገን ኣበርክቶ ትገብር ከም ዘላ ቤት ጽሕፈት ሕርሻ ኣብቲ ንኡስ ዞባ ገሊጹ። ሓላፍቲ ቤት ጽሕፈት መንእሰይ ምሕረቱ ርኣያ ንኤሪና ኣብ ዝሃቦ ሓበሬታ፣ ሎሚ ዓመት ኣብታ መደበር ልዕሊ 150,000 ፈልስታት ከም እተዳለወ፣ ድሮ እውን እቲ 22,000 ብተምሃሮ ክትከል እንከሎ፣ እቲ ዝተረፈ ኣብ 106 ዓድታት ብደረጃ ኮምን ትካላትን ይትከል ከም ዘሎ ኣብሪሆም። ብዘይካዚ ህዝቢ እቲ ንኡስ ዞባ ካብ ወርሒ ጥሪ ክሳብ ወርሒ ሰነ በብኸባቢኡ ብዝወደቦ ወፈራታት ማእቶት ኣብ 1696 ሄክታር ናይ ሕርሻ መሬትን መጋሃጫታትን ዛላን ከትርን ከም ዝተሰርሐን ሓረስቶት ፍረ ጻዕሮም ኣብ ባይታ ይርእይዎ ከም ዘለውን ብምጥቃስ፣ ሓረስቶት ኣብ ዕቃበ ተፈጥራዊ ጸጋ ከባቢኦም ዕቱባት ክኾኑ ተላብዩ። መደበር ፈልሲ ማይ ድማ ዓመታዊ ካብ 150,000 ክሳብ 300,000 ፈልስታት እናዳለወት መበቆላውያን ኣግራብ ኣብ ምስሳን ኣስተዋጽኦ ትገብር ከም ዘላ ካብ ሰራሕተኛታታ ዝተረኽበ ሓበሬታ የነጽር። እታ መደበር ኣብዚ እዋን እዚ ኣብ ወርሓት ጥርን ሰነን 2021፣ ይቕረታ፣ ኣብ ወርሓት ጥርን ሰነን 2023 ዝዕደል ፈልስታት ኣብ ምድላው ከም እትርከብ ከኣ ወኪል ኤሪና ሓቢሩ። ኣብ ዞባ ደቡብ ንኡስ ዞባታት ማንደፈራ፣ ማይምነን ዓረዛን ብወፍሪ ተምሃሮን ልምዓት ኣድማዒ ንጥፈታት ምዕቃብ ማይን ሓመድን ምግራብን ተሰላሲሉ። ብመሰረት ከካብ ቦቱ ዝበጽሓና ሓበሬታ፣ ኣብ ንኡስ ዞባ መንደፈራ ልዕሊ 43 ኪሎ ሜተር ቅናታዊ ዛላን 114 ሜተር ኪዩብ ከትርን ከም እተሰርሐ፣ ልዕሊ 19,000 ፈልስታት ኣግራብ ከም እተተኽለ፣ 13,000 ኣግራብ ድማ ክንክን ከም እተገብረሉ ቤት ጽሕፈት ትምህርቲ ገሊጹ። ብዘይካዚ ነበርቲ 15 ምምሕዳራት ከባቢ ካብ ወርሒ ጥሪ ጀሚሮም ብደረጃ ኮምን ውልቅን ኣብ ቀላጥ ቦታታትን ናይ ሕርሻ መሬትን ብዘካየድዎ ወፈራታት 220 ሄክታር ናይ እምኒ ዛላ፣ 1500 ሄክታር ናይ ሓመድ ዛላ፣ 2500 ሄክታር ከትሪ፣ 15 ሄክታር ጋብዮን 75 ሄክታር ድማ ቅናታዊ ዛላ ተሰሪሑ። ኣብ ንኡስ ዞባ ማይ ምነ ድማ ልዕሊ 12,000 ሜተር ቅናታዊ ዛላ ክስራሕ እንከሎ፣ ኣስታት 500 ሜተር ቅናታዊ ዛላ ከም ተጸገነ፣ 844 ሜተር ኪዩብ ከትሪ ከም ተሰርሐ፣ 10,000 ፈልስታት ከም ተተኽለ፣ ከምኡውን ኣባይቲ ስድራ ስዋኣት ከም ጸገነን ዘራእቶም ከም ተጻህየን ወኪል ኤሪና ሓቢሩ። ተምሃሮ ካልኣይ ደረጃ ዓረዛን ማይ ድማን ብወገኖም ኣብ ውሽጢ 40 መዓልታት ወፍሪ 30,000 ሜተር ቅናታዊ ዛላን 2,000 ሜተር ኪዩብ ከትርን ክሰርሑ እንከለዉ፣ ልዕሊ 2 ኪሎ ሜተር ጽርግያ ከም ዝጸገኑ፣ ከምኡውን 6,000 ኣግራብ ከም ዝኸስከሱን ልዕሊ 22,000 ጎዳጉዲ ብምኹዓት ፈልስታት ከም ዝተኸሉን ክፍለጥ ተኻኢሉ ኣሎ። ኣብ ከተማ ቁርደት ኣብ ትካላት ወሃብቲ ኣገልግሎት ንዝነጥፉ ሰራሕተኛታት ዝወሃብ ኣብ ምክልኻል ተመሓላለፍቲ ሕማማት ዘተኩር ኣስተምህሮታት ውጽኢታዊ ምዃኑ ብ12 ነሓሰ ብዝተገብረ ገምጋም ተሓቢሩ። ኣብቲ ርክብ ብምውሃድ ምምሕዳር ከተማ፣ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን፣ ሃማመተን ቤት ጽሕፈት ጥዕና ናይቲ ንኡስ ዞባን ንዓመት ሙሉእ ዝቕጽልን ኣብ ሰሙን ክልተ ግዜ ዝካየድን ኣስተምህሮታት ንቕሓት ዜጋታት ብምብራኽ ጥዕኖም ኣብ ምሕላው ኣዝዩ ሓጋዚ ከም ዝኾነ በሪሁ። ተጸዋዒ ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ኣቶ ግርማይ ገብረትንሳኤ፣ እቲ ብሰብ ሞያ ጥዕናን መዛኑን ዝወሃብ ኣስተምህሮታት ብሰንኪ ሸለልትነትን ትሑት ደረጃ ንቕሓትን ክስዕብ ዝኽእል ጥዕናዊ ጸገማት ብምግታእ፣ ጥዕንኡ ዝተረጋገጸ ጽፉፍ ኣገልግሎት ንምርግጋጽ ስለ ዝኾነ፣ ሰራሕተኛታት ወሃብቲ ኣገልግሎት ትካላት ዕቱባት ክኾኑ ኣዘኻኺሮም። ኣካያዲ ስራሕ ምምሕዳር ንኡስ ዞባ ቁርደት ኣቶ ክብረኣብ ፍስሓጼን ብወገኑ፣ እቲ ንሰራሕተኛታት ትካላት ወሃብቲ ኣገልግሎት ብስሩዕ ዝወሃብ ኣስተምህሮታት፣ ኣፍልጦ ሰራሕተኛታት ንኽዓቢ ልዑል ተራ ስለ ዘለዎ፣ ብዝለዓለን ዝተወሃሃደን ክድፍኣሉ ተማሕጺኑ። ክቡራትን ክቡራንን ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። መሰጋገሪ መንግስቲ ጫድን ተቃወምቲ ጉጅለታትን ሃገራዊ ዕርቂ ንምግባር ዝሕግዝ ዋዕላ ሎሚ 20 ነሓሰ ኣብ ከተማ ኢንጃሚና ጀሚሮም። ኣብዚ ንሰለስተ ሳምንታት ዝቕጽል ዘተ ካብ መንግስቲ፣ ሲቪል ማሕበረሰብ፣ ተቃወምቲ ወገናትን ማሕበረሰብ ንግድን ዝተዋጽኡ ልዕሊ 1400 ተሳተፍቲ ተጋቢኦም ኣለዉ። እዚ ዝርርብ እዚ ሓድሽ ቅዋም ብምንዳፍ ድሕሪ 18 ኣዋርሕ ሓፈሻዊ ምርጫ ንምክያድ ባይታ ዝፈጥር ምዃኑ ክልቲኣቶም ወገናት ዘለዎም ተስፋ ገሊጾም ኣለዉ። እቲ ተበጺሑ ዘሎ ዲፕሎማስያዊ ገስጋስ ዮሃኑ ዝገለጸ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽ፣ መሰጋገሪ መንግስቲ ጫድን ተቃወምቲ ወገናትን ተረኺቡን ዘሎ ዕድል ክጥቀምሉ ጸዊዑ። መሰጋገሪ መንግስቲ ጫድን ኣርብዓ ተቃወምቲ ጉጅለታትን ነዚ ናይ ሃገራዊ ዕርቂ ዋዕላ ንምክያድ ብ8 ነሓሰ ኣብ ቀጠር ከም ተሰማምዑ ዝጠቕሱ ጸብጸባት፣ እዚ ዲፕሎማስያዊ ገስጋስ እዚ ኣብታ ሃገር ተኸሲቱ ንዝጸንሐ ጸጥታውን ወተሃደራውን ቅልውላው ከህድኦ ከም ዝኽእል ይእምቱ። ይኹን እምበር ክልተ ካብ ቀንዲ ተቃወምቲ ጉጅለታት ነዚ ናይ ሃገራዊ ዕርቂ ዘተ ብምቅዋሞም ውፅኢት ናይቲ ዝርርብ ብኣሉታ ከይጽሎ ከም ዘስግእ እዩ ዝግለጽ ዘሎ። ፕሬዚደንት ጫድ ነበር ኢድሪስ ደቢ ኣብ ዝሓለፈ ዓመት ኣንጻር ዕጡቓት ሓይልታት ኣብ ዝካየድ ዝነበረ ኲናት ድሕሪ ምቕታሉ እታ ሃገር ወዱ ጀነራል መሓማት እድሪስ ደቢ ብዝመርሑ ወተሃደራዊ ቤት ምኽሪ ትመሓደር ከም ዘላ ዝፍለጥ እዩ። ናብ ሃገራት ኣውሮፓ ሰደድ ባህርያዊ ጋዝ ዝገብር መስመር ኖርድ ስትሪም 1 ብምኽንያት ጽገና መወዳእታ ናይዚ ወርሒ እዚ ንሰለስተ መዓልታት ከም ዘቋርጽ መንግስቲ ሩስያ ሓቢሩ። ብመሰረት ሓበሬታ ኣካየድቲ ኩባንያ ጋዝፕሮም እቲ መስመር ካብ 31 ነሓሰ ክሳብ 2 መስከረም ናብቲ ኣህጉር ክልእኾ ንዝጸንሐ ባህርያዊ ጋዝ ደው ከም ዘብሎ ከዓ ተፈሊጡ ኣሎ። እቲ ስጉምቲ መቐጸልታ ናይቲ ኣብቲ መስመር ናይ ዝካየድ ስሩዕ ዓመታዊ ጽገና ምዃኑ ዝገለጹ እቶም ኣካየድቲ መስመር ጽገንኡ ምስ ተዛዘመ ናብ ንቡር ንጥፈታቱ ተመሊሱ መዓልታዊ 33 ሚልዮን ኪቢክ ሜተር ክልእኽ ምዃኑ ኣፍሊጦም ኣለዉ። ይኹን እምበር ዝዓበየ ጠለባታ በቲ መስመር ዝሽፈን ጀርመን ዳግማይ ንቡር ኣገልግሎቱ ክሳብ ጅምር ከቢድ ሕፅረት ጋዝ ከየጋጥማ ስግኣታ ትገልጽ ኣላ። መስመር ኖርድ ስትሪም 1 ብዝሓለፈ ወርሒ ሓምለ እውን ብተመሳሳሊ ምኽንያት ናብ ኣውሮፓ ንዝገብሮ ሰደድ ን10 መዓልታት ከም ዘቋረጾ ዝዝከር እዩ። መስመር ኖርድ ስትሪም 1 ዓመታዊ 55 ቢልዮን ኪቢክ ሜትር ጋዝ ናብ ኣውሮፓ ክልእኽ ምጽንሑ ጸብጻባት የረድኡ። ይኹን እምበር ሃገራት ምዕራብ ንኲናት ዩክሬን ኣመሳሚሰን ኣብ ልዕሊ ሩስያ ድሕሪ ዘጽደቆ እገዳታት ሩስያ ከም መልሰ ግብሪ ናይ ስጉምቲ ብመስመር ኖርድ ስትሪም 1 ናብ ጀርመን ክትልእኾ ንዝጸንሐት ባህርያዊ ጋዝ ካብ ዝሓለፈ ወርሒ ሰነ ብ60 ሚእታዊት ከም ዘጉደለቶ ዝዝከር እዩ። እቲ ስጉምቲ ኣብ ሃገራት ኣውሮፓ ሕፅረት ባህርያዊ ጋዝ ኣስዒቡ ከም ዘሎ ከዓ ጸብጻባት የረድኡ። ሃገራት ምዕራብ ኣብ ልዕሊ ሩስያ ዘጽንዖ ዘለዋ በይናዊ እገዳታት ተመሊሱ ብልዕሊአን ከቢድ ማሕበረ ቁጠባዊ ጸገማት ይፈጥረለን ከም ዘሎ እዩ ዝግለጽ። ትማሊ 19 ነሓሰ፣ ይቕረታ፣ ትማሊ 19 ነሓሰ ኣብ ርእሰ ከተማ ሞቃዲሾ ሶማልያ ብዝተኻየደ መጥቃዕትታት ቡምባን ፎኪስ ብረትን ሰብኣዊ ክሳራታት ከም ዝወረደ ማዕከናት ዜና ኣቃሊሐን። በቲ ኣብ ሆቴል ዝተፈጸመ መጥቃዕትን ንዑ ስዒቡ ዝተኻየደ ምልውዋጥ ተኹስን ዛጊት 21 ሰባት ከም ዝተቐትሉን ትሽዓተ ከም ዝቆሰሉን ሰብ መዚ ጸጥታ ሶማልያ ገሊጾም ኣለዉ። ነቲ መጥቃዕቲ ዘካየዱ ኣባላት ሽበራዊ ጉጅለ ኣልሸባብ ነቲ ሆቴል ንንውሕ ዝበለ ሰዓታት ብምቁጽጻሮም ኣብ መንጎኦምን ሓይልታት ጸጥታን ጽዑቕ ምልውዋጥ ተኹሲ ከም ዝተኻየደ ዝሓበሩ እቶም ሰብ መዚ ቁጽሪ ዝተቐትሉን ዝቆሰሉን ሰባት ገና ብልክዕ ክረጋገጽ ከም ዘይተኻእለ ኣረዲኦም ኣለዉ። ቀንዲ ጸጥታዊ ስግኣት ሶማልያ ኮይኑ ዘሎ ኣልሸባብ ኣብ ከተማ ሞቃዲሾን ከባቢያን ብዘካይዶ ዘሎ ተደጋጋሚ መጥቃዕትታት ሰብኣዊ ክሳራታት ክወርድ ምጽንሑ ጸብጻባት የረድኡ። ንትግባረ ስምምዕ ኒውክለሳዊ መደባት ኢራን ከተደናጉዮ ምጽንሓ እትውቀስ ኣሜሪካ ኣውሮፓ ሕብረት ንዘቕረቦ ናይ መወዳእታ ምዃኑ ዝተጠቕሰ እማመ ከም ዝፈረመትሉ ተቓሊሑ። በዚ ድማ ነቲ ጉዳይ ብዝምልከት ክካየድ ዝጸንሐ ዲፕሎማስያዊ ጻዕሪ እወታዊ ውጽኢት ዝርከቦ ከም ዝመስል ይእመት ኣሎ። እዚ ሓድሽ እማመ እዚ ኣሜሪካ ኣብ ልዕሊ 17 ባንክታትን 150 ትካላት ኢራንን ኣጽኒዓቶ ንዝጸንሐት እገዳ ከተልዕሎ፣ ኢራን ድማ ምሳይኡ ንኒውክለሳዊ መደባታ ገደብ ክትገብረሉ ዝብል ነጥብታት ይርከቦም። ብዘይካዚ ኣብ ባንክታት ደቡብ ኮርያ ደስኪሉ ከም ዘሎ ዝግለጽ ልዕሊ 7 ቢልዮን ዶላር ናይ ኢራን ገንዘብ ክልቀቕ ምዃኑ ኣብቲ እማመ ተጠቒሱ ኣሎ። በዚ ዝቐረበ እማመ ኢራንን ኣሜሪካን ኣብ ናይ መወዳእታ ስምምዕ ምስ ዝበጽሓ ትግባሪኡ ኣብ ኣርባዕተ ገጻት ተኸፋፊሉ ኣብ ውሽጢ 60 መዓልታት ከም ዝዛዘም ከዓ ተገሊጹ። እዚ ተስፋ ዘለዎ ዝመስል እማመ እንተጸዲቑ ኣብቲ ቅድሚ 7 ዓመታት ዝተበጽሐ ስምምዕ ጸኒዓ ንዝጸንሐት ኢራን ዓቢ ዓወት ምዃኑ እዮም ተንተንቲ ፖለቲካ ዝጠቕሱ። ኢራንን ኣሜሪካን እትርከበን ሽዱሽተ ሓያላን ሃገራትን ኒውክለሳዊ ጉዳይ ኢራን ብሰላም ንምዕራፍ ኣብ 2015 ዝኸተመኦ ውዕል ኣብ መንጎ ኣሜሪካን ኢራንን ብዝተፈጥረ ፍልልያት ከይተተግበረ ምጽንሑ ጸብጻባት የረድኡ። ኣብ 2018 ካብቲ ስምምዕ ዝሰሓበት ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ብምጽዳቕ ንትግባረ ናይቲ ስምምዕ ከም ዝዓገተቶ እዩ ዝግለጽ። ፕሬዚደንት ቻይና ሺ ጂንፒንግን ፕሬዚደንት ሩስያ ቭላድሚር ፑቲንን ኣብ ዝመጽእ ወርሒ ሕዳር ኣብ ኢንዶኔዥያዊት ደሴት ባሊ ኣብ ዝካየድ ዋዕላ ኣባል ሃገራት ጉጅለ 20 ብኣካል ከም ዝሳተፉ መንግስቲ ኢንዶኔዥያ ኣፍሊጡ። በዚ ድማ እቲ ዋዕላ ፕሬዚደንታት ቻይናን ሩስያን ምስ ፕሬዚደንት ኣሜሪካ ብቐጥታ ተራኺቦም ብጉዳይ ዩክሬንን ደሴት ታይዋንን ክዘራረቡ ዕድል ክፈጥር ከም ዝኽእል ብኣግኡ ይእመት ኣሎ። ንሩስያ ንምንጻል ዝሰርሓ ዘለዋ ሃገራት ምዕራብ ብቐንዱ ድማ ኣሜሪካ፣ ፕሬዚደንት ቭላድሚር ፑቲን ኣብቲ ዋዕላ ከይሳተፍ ኣብ ልዕሊ ኣኣንጋዲት ሃገር ኢንዶኔዥያ ጸቕጢ ክትፈጥር ምጽንሓ እዩ ዝግለጽ። ኣሜሪካ ኣብ ጉዳይ ዩክሬንን ደሴት ታይዋንን ምትእትታው ብምግባራ ምስ ሩስያን ቻይናን ኣብ ዓሚቕ ምትፍናን ኣትያ ከም ዘላ ዝፍለጥ እዩ። በዚ ድማ እቲ ተፈጢሩ ዘሎ ምትፍናን ኣብቲ ዋዕላ ዝለዓለ ኣጀንዳ ክወሃቦ ከም ዝኽእል ይእመት ኣሎ። ኣብ ምዕራባዊ ክፋል ቻይና ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ብውሑድ 17 ሰባት ሞይቶም። በቲ ተፈጥራዊ ሓደጋ 36 ካልኦት ደሃዮም ጠፊኡ ከም ዘሎ ዝሓበሩ ሰብ መዚ፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ብሰንኪ እቲ ዕልቕልቕ ከቢድ ንዋታዊ ዕንወት ከም ዝወረደ እውን ክፍለጥ ተኻኢሉ ኣሎ። ኣብ ሰፊሕ ክፋል ቻይና ካብ ዝሓለፈ ወርሒ ሰነ ጀሚሩ ብርቱዕ ማዕበላዊ ዋዕን ሓደጋታት ዕልቕልቕን ይኽሰት ከም ዘሎ ጸብጻባት ይሕብሩ። ኣብ ማእከላይን ደቡባውን ክፋል ኣውሮጳ ብዝተኸስተ ብርቱዕ ህቦብላዊ ማዕበል ሰብኣዊን ንዋታውን ኣከባብያውን ክሳራታት ወሪዱ። ፈረንሳ፣ ኦስትርያን ኢጣልያን በቲ ክስተት ሕልፊ ካልኦት ሃገራት ከም ተሃስያ ዝጠቕሱ ጸብጻባት፣ ዛጊት ብውሑድ 12 ሰባት ከም ዝሞቱን ዓሰርተታት ካልኦት ከም ዝቖሰሉን ኣረዲኦም። ብዘይካዚ፣ ብሰንኪ እቲ ተፈጥራዊ ሓደጋታት ኣብ ትሕተ ቅርጺ ከቢድ ዕንወት ከም ዝወረደ እቶም ጸብጻባት ብተወሳኺ ሓቢሮም። ኣብ ኣህጉር ኣውሮጳ ክሊማዊ ነውጺ ዝጠንቁ ክቱር ዋዒ፣ ባርዕ መሮርን ደርቅን ተኸሲቱ ከም ዘሎ ዝፍለጥ እዩ። ኣህጉር ኣውሮጳ ኣብዚ ዓመት እዚ ክሊማዊ ምምዝባል ብዝጠንቁ ሓደጋታት ባርዕ፣ ደርቅን ክቱር ሙቐትን ሕልፊ ካልእ ከባቢታት ዓለምና ተሃስያ ከም ዘላ ጸብጻባት ይጠቕሱ። ትማሊ 19 ነሓሰ ኣብ ሰሜናዊ ሸነኽ ሶርያ ብዝተኻየደ መጥቃዕቲ ሚሳይል ብውሕዱ 14 ሰላማውያን ሰባት ከም እተቐትሉ ማዕከናት ዜና ሓቢረን። በቲ መጥቃዕቲ ህሱያት ዝርከብዎም ልዕሊ 30 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ከኣ ሰብ መዚ ጸጥታ ሶርያ ኣሚቶም ኣለዉ። ሓላፍነት ናይቲ መጥቃዕቲ ዝወሰደ ኣካል እኳ እንተዘየልቦ፣ መንግስቲ ሶርያ ግና ቱርኪ ኣካይዳቶ ክትከውን ከም እትኽእል ሓቢሩ ኣሎ። ሰራዊት ቱርኪ ኣብ ዝሓለፈ ሳልስቲ ኣብ ሰሜናዊ ሸነኽ ሃገሩ መጥቃዕቲ ኣየር ከም ዘካየደ ዝኸሰሰ መንግስቲ ሶርያ፣ ተመሳሳሊ መልሰ ግብሪ ከም ዝሃበሉ ዝዝከር እዩ። ቱርኪ ኣብ ሰሜናዊ ሸነኽ ሶርያ ናጻ ዞባ ንምምስራት ብዝብል ምኽንያት ወተሃደራዊ ስርሒት ከተካይድ ምድላዋት ትገብር ከም ዘላ ጸብጻባት የረድኡ። ነቲ ውጥን ዝተቓወመት ሶርያ ልኡላውነታን መሬታዊ ሓድነታን ንምውሓስ ወተሃደራዊ ስጉምቲ ከም ትወስድ ተጠንቅቕ ከም ዘላ እውን ይጥቀስ። በዚ ድማ ብሰንኪ ግዳማዊ ምትእትታው ኣብ ሶርያ ተኸሲቱ ዘሎ ወተሃደራውን ጸጥታውን ቅልውላው መሊሱ ከይከርር ምስ ኩነታት እታ ሃገር ቅርበት ዘለዎም ተንተንቲ ስግኣቶም ይገልጹ። ዜናዊ መሰናድኦና ንምዝዛም ኣርእስተ ዜና ክደግመልኩም እየ። ሎሚ ብዝተገብረ መርመራታት ክንክን ክግበረሎም ዝጸንሑ 12 ዜጋታት ሓውዮም ተፋንዮም ኣለዉ። ኣብ ንኡስ ዞባ ኣፍዓበት ህልዊ ኩነታት ሕማም ዓሶ ንምድህሳስ ዝዓለመ ርክብ ተኻይዱ። መደበር ፈልሲ ማይ ድማ መደባት ሓምላይ ወፍሪ ኣብ ምዕዋት ዝነኣድ ኣበርክቶ ትገብር ኣላ። መሰጋገሪ መንግስቲ ጫድን ተቃወምቲ ጉጅለታትን ሃገራዊ ዕርቂ ንምግባር ዝሕግዝ ዋዕላ ጀሚሮም። መስመር ባህርያዊ ጋዝ ኖርድ ስትሪም 1 ብምኽንያት ጽገናን ሰለስተ መዓልታት ሰደድ ከም ዘቋረጽ ሩስያ ሓቢራ። ኣብ ርእሰ ከተማ ሞቃዲሾ ብዝተኻየደ መጥቃዕቲ ሰብኣዊ ክሳራታት ወሪዱ። እምበኣርከስ ክቡራትን ክቡራንን ተኸታተልትና፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ምሸት።